سلام كبرات تخاتلتي داسني اكستران حجاب استدال وزيناتات بيت مغريت صتا ودو حورات هاجرات بقداي سودان كزت مخوانا مغلاصو ኢትዮጵያ 7 ሚሊዮን ህዝቢ ሓደጋ ሕማም ኮሌራ አንጸላሊዎ ከም ዘሎ ምሕባሩ ቅዱስ ሲኖዶስ ኦርቶዶክሳዊት ቤተክርስቲያን ኢትዮጵያ ሓደሽቲ ኤጲስቆጶሳት ሸይሙ ምህላው ዶክተር ደብረጽዮን በዛዕባ ህለው ኩነታት አመልኪቶ ንጋዜጠኛታት ዝሃቦ መግለጽን ኣብ ፈረንሳ አጋጢሙ ዘሎ ቀትለት ዘስዓበ መጥቃዕትን ካልእን ዘጠቃለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ቤት ምኽሪ ጸጥታ ውድብ ሕብራት ሃገራት ጽባሕ 323 ግንቦት ኣብ ጉዳይ ሱዳን ህጹጽ ኣኼባ ከካይድ ምዃኑ ተሓቢሩ። እቲ ቤት ምኽሪ ቀንዲ ክዝትየሉ ተጽቢት ተነቢሩሉ ዘሎ ኣጀንዳ ህጹጽ ሰብኣዊ ሓገዛት ንዘድልዮም ኣማኢት ኣሽሓት ዜጋታት ሱዳን ረድኤት ብዘይ ዕንቅፋት ዝበጽሓሉ መንገድታት ንምንዳይ ዝዓለመ እዩ። ክልቲኦም ተጻረርቲ ሓይልታት ሱዳን ህዝቢ ህጹጽ ረድኤት ዝረኽበሉ ዕድል ንምፍጣር ን7 መዓልታት ዝጸንሕ ምቁራስ ተኹሲ ከካይዱ ከም ዝተሰማምዑ እኳ እንተተገልጸ ኣብ ካርቱም ድምፂ ጠያይትን ከበድቲ ብረትን ገና ኣይዕረፈን። ዛጌት 250,000 ሱዳናውያን ናብ ጎረቤት ሃገራት ክሃድሙ ከለው ልዕሊ 800,000 ድማ ኣብ ውሽጢ እቲ ሃገር ካብ መነባብሮኦም ተመዛቢሎም ይርከቡ። ብሰንኪቲ ሓደ ወርሒ የሕሊፉ ዘሎ ግጭት ወተሃደራውያን ሓይልታት ሱዳን ልዕሊ 1000 ሰባት ክቕተሉ ከለው ካልኦት ቁጽሮም ብልክዕ ዘይፍለጥ በሽሓት ዝቑጸሩ ከም ዝቆሰሉ ይዝግለጽ። ላዕለወይቲ ሓላፊት ትካላት ረድኤት ኣሜሪካ ሳማንታ ፓወር ንሰብኣዊ ኩነታት ሱዳን ብቐረባ ንምክትታል ናብ ጫድ ብምእታው ናብቲ ሃገር ተሰዲዶም ዘለዉ ሱዳናውያን ተዘራሪባላ። ኣሜሪካ ኣብ ውሽጢ ሱዳንን ጎረቤትን ተፈናቂሎም ንዘለዉ ዜጋታት ሱዳን ንህጹጽ ሓገዝ ዝውዕል ኣስታት $100 ሚልዮን ለጊሳላ። ውድብ ሕብራት ሃገራት ኣብ ሱዳን ንዘሎ ሰብኣዊ ቅልውላው ንምሕጋዝ ሃገራትን መሻርክቲ ማሕበራትን ኣስታት $3 ቢልዮን ክልግሳዩ ተማሕጺኑ። ግጭት ሱዳን ኣብ ዝሓጸረ ግዜ ፖለቲካዊ መፍትሒ እንተዘይረኺቡ ነታ ሃገርን ጎረቤታን ዓመታት ናብ ዝወስድን ዝተሓላለኸን ጸገማት ክሸመን ከም ዝኽእል ተንተንቲ የጠንቅቑ። በሰንኪቲ ኣብ ታሪኽ ኢትዮጵያ ዝነውሐ ምዃኑ ዝነገረሉ ተላባዒ ሕማም ሸሮኽ ልዕሊ 7 ሚልዮን ህዝቢ ንሓደጋ ተቓሊዑ ከም ዘሎ ተሓቢሩ። ኣብ ኣዲስ ኣበባ ዝርከብ ጨንፈር ኣዋሃደ ሰብኣዊ ጉዳያት ውድብ ሕብራት ሃገራት ወይ ኦቻ ኣብ ዘውፅአ መግለጺ እቲ ለበዳ ናብ ክልል ደቡብን ከባቢታት ሲዳማን የስፋሕፍሕ ምህላው ኣስታት 7 ሚልዮን ህዝቢ በቲ ሓደጋ ናይ ምልካፍ ሓደጋ የንጸላልዎ ከም ዘሎ ኣጠንቂቑ። እቲ ቤት ጽሕፈት ኣብ ዘውፅኦ ጸብጻብ እቲ ተላባዒ ሕማም ኣብ 54 ንኡሳን ዞባታት ናይቲ ሃገር ኣብ ዝርከባ 348 ምሕዳር ከባቢታት ከም ዝተዘርግሐን ዛጌት 6157 ዝኾነ ተርእዮታት ናይቲ ሕማም ከም ዝተመዝገበን ሓቢሩ። እቲ ጸብጻብ ብተወሳኺ ብሰንኪ ሕማም ሸሮኽን ንሱ ዘስዓቦ ጠንቅታትን ዛጌት 94 ሰባት ከም ዝሞቱ ኣተሓሳሲቡ። ኣብ ክልል ሶማልን ኦሮሚያ ዝወረደ ሓያል ዝናብ ዘስዓቦ ዕልቕልቕ ልዕሊ 196,000 ተፈናቐልቲ ብምህላዎም በቲ ለበዳ ብቐሊሉ ክልከፉን ናብ ካልእ ክፋላት እቲ ህዝቢ እውን ከየስፋሕፍሕን ተሰጊኡ ኣሎ። ነቲ ለበዳ ንምክታእ ህጹጽ ግብረ መልሲ ንምሃብ ሰብኣውን ፋይናንሳውን ሓገዛት ክልገሰሉ እቲ ኣካል ውድብ ሕብራት ሃገራት ዝኾነ ትካል ፀዊዑ ኣሎ። ሸሮኽ ወይ ኮሌራ ምጽሬት ዘይሓለወ ኣጠቓቕማ ዓይኒ ምድሪ ኣመጋግባን ዝኽሰትን ውጽኣት ኣስዒቡ ክሳብ ሞት ዘብጽሕን ተመሓላለፊ ሕማም እዩ። ቅዱስ ሲኖዶስ ኦርቶዶክሳዊት ቤተክርስቲያን ኢትዮጵያ 9 ኤጲስቆጶሳት ከም ሸመ ተገሊጹ። ቅዱስ ሲኖዶስ ኦርቶዶክሳዊት ተዋህዶ ቤተክርስቲያን ኢትዮጵያ ኣብቲ ንልዕሊ ሓደ ሰሙን ዝተኻየደ ኣኼባ ብዙሕ ተዘቲሉ ዝነበረ ጉዳይ ምሻም ሓደሽቲ ኤጲስቆጶሳት ብዝምልከት ውሳነ ከም ዘሕለፈ ትማል ምሸት ኣፍሊጡ። ኣብ ዝሓለፈ ኣዋርሕ ኣብታ ቤተክርስቲያን ካብ ዘጋጥሙ ጸገማት ሓደ ዝነበረ ጉዳይ ሽመት በዚ ሕጂ ሓሊፉ ዘሎ ውሳነ መፈጸምታ ክግበረሉ ትጽቢት ይግበር ተባሂሉ። ዋና ጸሓፊ ቅዱስ ሲኖዶስን ሃገረ ስብከት ኒውዮርክን ከባቢኣን ጳጳስ አቡነ ጴጥሮስ ኣብ ዝሃብዎ መግለጺ ኣብ ድሌት ቤተክርስቲያን ዝተመርኮሰ ዕውት ዘተተኻይዱ ንቤተክርስቲያን ዝጠቅም ውሳነ እውን ሓሊፉ ኣሎ ኢሎም። በዚ ውሳነ ቅዱስ ሲኖዶስ ሽግር ዘለወንን ሓደሽ ዝኾናን ሃገረ ስብከታት 9 ሓደሽቲ ኤጲስቆጶሳት ሸሚለን ከም ዘሎ ተገሊጹ። ካብዞም 9 ኤጲስቆጶሳት 7 ኣብ ሃገረ ስብከታት ኦሮሚያ እቶም ክልተ ድማ ኣብ ደቡብ ኢትዮጵያ ክምደቡ ምዃኖም እውን ተገሊጹ። እንተኾነ ብዛዕባ መንነት እቶም ቀጺሎም ዝሽየሙ 9 ኤጲስቆጶሳት ብዝምልከት ዝርዝር ሓበሬታ ኣይተዋህበን።
أبو منبر حوحات دكتور دبرتسين قبر ميكائيل نميدياتات وشت عدن وصاين أبواناو قديات ملكيتو أبزهابو مقلتي أبزو سومن بفتسام السر حوحات أب كلن زوباتات تقراي أخيباتات كم استخايدن اتمدرخ كأبو قندو ني حوحات كادرتات مدرخ كم زنبرة مخرن حسابن هزبن مركاب دما مسوكلت هزبي زتا كم استخايد حبيرو اتستخايد أخيباتات عمامات جيزيو محدار معوات كم زخونن إزينا جيزيو محدار تباهيل الزقدة فايكونن ني حوحات عمام ونيو بمسرس مع بريتوريا فتسام سلزلو بوغن تقراي فرامي ناي توعلو حوحاتيو سلزي حلافنت هالو مالتي بمبال أبت جيزيو محدار زل على دمت زلو حوحات مخوانن اتجيزيو محدار زقات ومتصقمات ولا كواتم قالوت حلافنت انتهالوهم لعل خلو زل على حلافنت زلو حوحاتي بمبال بمسرت حوتوتات هزبن مسمع أخيباتات كم استخايدي قليصو نسو سيغو بهال بوليتيكا تقراي كلوت زغل مرجعون مچو كونتات نمفتار مسرح يكبلن كلو نسلام تباهيلو اتزنبر فريسلو هزب تقراي بزمرص ايكم محدر زلو سلازي صانحيت جيزياو ممحدار بمسرت السنة كونفرنس كاب شدشت ورحي كسب حدا عامت يزبل اتي جيزياو ممحدار ابز صانحيت جيزي خويني عمام خسالت زود عمامات يود زي ودم عمامات دما يسغاغر كبل تزاريبو دكتور دبرتسين مغلصيو بتوسخي كاب زي تفصمو غون غوني مفتاح كبيد برت حيلتا تقراي كفصم زنبرو موصا حيلتات وصاي جينا اي تفصمن كبلن كلو إرترا كونن يا محرا حيلي كسب حجي اب تقراي الله كبل تزاريبو نسو قصيلو بحدا قص بسفرا بيلكا ديموغراف مقيار مللي منات بإرترانا محران دحنت سيفيلاوያን يتحلون زتمازابل ህዝቢ ሕጂውን ኣይተመልሰን ኣብቶም ዘካየድናዮ መድረኻት ታይ ትገብሩ ኣለኹም በመባል ኣብ ህዝቢ ዝዓበየ ቅሬታ ዘፈጠረውን እዚ ድሕሪ ምባል ኣብ ምዕራብ ትግራይ ብግልጽ እዩ እቲ ሰፈራ ዝካየድ ዘሎ ተመለስ ዝብል ኣካል ውል የለን እዚ ኣዝዩ ሓደገኛ ነቲ ናይ ሰላም ስምምዕውን ናብ ካልእ ነገር ዝወስድ እዩ ኢሉ እቲ ካልእ ተሓታትነት ዘረጋግጽ ብምጽራዩ እቲ ኸጻሪ ዝተባሃለ ዓለም ለኻዊ ጉጅለ ከኣቶ ኣይከኣልን ኣይተፈቕደሉን ፖለቲካዊ ዘተውን ኣይተጀመረን ፖለቲካዊ ምኽንያት ናይቲ ኩናት ዘተ ክግበረሉ ኣለዎ መን እንታይ በዲሉ ንምንታይ ወን ክርአስ ዘለዎ ነዚ ምድንጓይ ንፍታሕውን ዘጸግም ይክብል ተዛሪቦ ኣብ ቀረብ እዋን ኣብታ በስንክ ዕፀ ፋርስ ዝፍጸም ግጭት ብብዝሒ ክረኣየላ ጀሚሩ ዘሎ ደቡባዊት ፈረንሳዊት ከተማ ማርሴ ሰለስተ ሰባት ኣብ መኪናን ከለዉ ብጥይት ተቐቲሎም ኣብታ መኪና ካብ ለይታዊ ተሊት ዝወፁ 5 ሰባት ከም ዝነበሩን በካላሽንኮቭ ከም ዝተቆትሉን ፖሊስ ተኸባቢ ሓቢሩ ካብቶም ዕላማ ዝኾኑ እቶም ክልተ ካብቲ ቦታ ክሃድሙ ከም ዝኽኣሉ እውን ተገሊጹ እቶም ነቲ መጥቃዕቲ ዝፈጸሙ ሰባት እውን ብኦንብኦ ካብቲ ከባቢ ብምርሓቖም መንነቶም ኣይተፈልጠን ኣሎ ፖሊስ እቲ ፍጻመ ምስ ንግዲ ዕፀ ፋርስ ከም ዘተኣሳሰሩ ይገሊጹ ኣብዛ ዓመት كساب حجيا مارسي مسعص فارس تأساسر قتلت ناب 21 كم زبصح معكن زينا اجانس فرانس بريس يحبر زد حروي متقعتي ابتا كاليتا عباي كتما فرنسا بزركب كباب منبر ابايتي تفصيمو اتم كلهم اب عسراتات عدم زركبو 5 سبات كابليتاو تليت مسوصو نوح كيصنحيو امكينو من كلو طيت تتوقيسوم مرمرتي نمعكنا زينا فرنسا بزهبو قال اتم 5 ببوليس زفلطن غبن عص فارس بزبزحلو منبر ابايت زنبرون مخانم املكيتم ኣብ ጥቓት ቦታ ተቓጺላ ዝተረኽበት ካልእ መኪናውን እቲ መጥቃዕቲ ምስ ዕፀ ፋርስ ከም ዝተኣሳሰር እተመልከት ምዃና ሓቢሮም እዚ ዝኾነሉ ዘሎ ምኽንያት ድማ ገበነኛታት መብዛሕትኡ ግዜ መርትዖታት ንምጥፋእ መካይኖም ስለ ዘቃጽሉ ምዃኑ ተገሊጹ ዞባዊ ሓላፊት ፍሬድሪክ ካሚለሪ ኣብቲ ቦታ ንጋዜጠኛታት ኣብ ዝሃበቶ ቃል ሙሉእ ሓይሊ ፖሊስ ነቶም ዘስካሕክሕ መጥቃዕቲ ዝፈጸሙ ገበነኛታት ኣብ ቀይዲ ከእቱን ምርባት ናይቶም ብድሕሪ እዚ መጥቃዕቲ ዘለዉ ኣሰጋገርትን ንምብታኽን ተዋዲዶም ይሰርሑ ከም ዘለዉ ሓቢራ نسوسيغا اموداتا سومون ابالات بوليس سلسته كلاشينكوف زركبوهم بركز ولا اصوار كم زحزون مسنقد عص فارس بزتاساسر بكسي مشطا اصوار تطرطرو 5 سبات تحت قيد غمزه اتون غليصا ابز حلف ورحي كاميليرن عقاب حقه كبابي دومينيك لورنسن ابتيا مارسيل علا تاوزلو نقد عص فارس زكايدل بوتاتات زفصم متقعتات نابحنا مفداي يغير كم زلو غليصم نيرميوم نحجز تدالو الزيناتات ازينيرو بكالك سب نرغب سلام نعخم